ያሉ አካባቢዎች ላይ መሽጎ ነበረና መከላከያ ሰራዊት በሁሉም አቅጣጫ ገብቶ ያን ኃይል ሙሉ በሙሉ ደምስሶታል። በዚህ ድምሰሳ 32 የሚጠጋ ከፍተኛ አመራር ተገለዋል። ወታደራዊ የነበሩ ኮሎኔሎች ተገለዋል። ወደ 6 ጀነራሎች ተገለዋል። ከ6ቱ ጀነራሎች ማንነቱ የታወቀው እና በቤተክርስቲያን የቀበሩት አንድ አለ፣ ድንኩል የሚባል። ሌሎቹ አንገታቸውን ቆርጦ ስለወሰደ ማን ከማን ናቸው የሚለው ለማጣራት አስቸጋሪ ሆኗል፣ ግን እየተጠራ ነው። ቱነታት ዘይተርፍ እንተኮይኑ ንሕና እንሃለና እንኳ ኮነ ናቱ ንሕና ንፈልጦም ኢና ነቲ መንእሰይ ተመክሮን ልምድ ንሕልፈሉ ኢና ዋላ ጅግና ይኹን ትመንእሰይ ናይ ሕዚ ካብቲ ናይ ቀደም እውን ብዝተፈለየ ዝተምሃረ እዩ። ናይ ምምሃር ዕድል ረኺቡ እዩ። ብጣዕሚ ዓብዪ ጅግንነት ዋላ እንተሃለ እቲ ናይ ተጋዳላይ ናይቲ ደርጊ ዝደምሰሰ ተጋዳላይ ተመክሮ ክንህብን ክንመርሕን ትኩነታት ንሕና እንሃለና ብምፍጻሙ ንህዝብ ትግራይ ንምድሓን እንደገና ብዚ መድረክ እዚ ካልኣይ ካልእ ዓወት ክንደግም ትዕድል ኣጋጢምና ኣሎ ክንደግሞ ኢና እዚ ኣረጋጊፅና ኢና። ብሓሶት ዝገርም ሓሶት እዩ ዘሎ ዘይተዓወቱ ተዓዊትና ዘይሰርሑ ሰሪሕና እናበሉ ስለ ዝኸዱ እሱ ኣብ ደርጊ ሒዙ ሓሶት ተለመደ እዩ። ናይ ሕይ ግን ተፈለየ። ብሓሶት ዝነብር መንግስትን ብሓሶት ዝነብር ኣዘዝቲ ሰራዊትን እዮም ዘለዎ። እቲ ሓቂ ኣብ መሬት ወሪዶም እውን ክግምግሞ ይኽእሉ ባህርኦም ከምኡ ኣይኮነ ኩሉ ሻዕ ንሓሰቡ እዮም ዝነብሩ። እዚ ድማ ኣብ ተግባር ናተረጋገፀ ይኸይድ ስለ ዘሎ ኣብ ተግባር እውን ክረጋገፅ ስለ ዝኾነ ህዝቢ እቲ መንእሰይ ይኹን እቲ ህዝቢ እቲ ናይ ትግራይ መከላኸሊ ሓይሊ ይርድኦ እዩ። ዘይርድኦ የለን። እቲ ህዝቢ ህዝቢ ትግራይ ብደንቢ እዩ ዝፈልጥ። ባዕሉ ግዜ የመቻች እዩ። ኣብቲ ዝተመቻቸወሉ ግዜ እውን እንታይ ከም ዝሰርሕ ይፈልጥ እዩ ይሰርሕ እዩ። ኣብ ዘይተመቻቸወሉ ግዜ ከመይ ከሕልፎ ከም ዝደሊ እውን ይፈልጥ እዩ